ሳሙኤል ተቆልዓ ድማ ቅድሚ ኤሊ ንእግዚአብሔር የገልግል ነበረ። እቲ ግዜ እቲ ቃል እግዚአብሔር ውሒዱ ራእይ እውን ብዙሕ ኣይነበረን። ኣብታ ታቦት ኣምላኽ ዘለዋ መቕደስ እግዚአብሔር ተገምሲሱ ከሎ እግዚአብሔር ንሳሙኤል ፀውዖ። እግዚአብሔር ኣይተገልጸሉን ነበረ እሞ ኤሊ መሲልዎ ናብ ኤሊ ከደ። ካህን ኤሊ ድማ ኣነ ይፀዋዕኹኻን ደቅስ ወደይ በሎ። ካልኣይ ድማ እግዚአብሔር ፀውዖ። ሕጂ እውን ኤሊ መሲልዎ ናብ ኤሊ ኸዱ እሞ ኤሊ ኸዓ ኣይፀዋዕኹኻን ደቅስ ወደይ በሎ። ሳልሳይ ግዜ ድማ እግዚአብሔር ንሳሙኤል ፀውዖ። ኤሊ ድማ እግዚአብሔር ምዃኑ ኣስተውዒሉ ባርያኻ ይሰምዕ ኣሎ እሞ ወ እግዚአብሔር ተዛረብ በል በሎ። ሳሙኤል ድማ ድምፂ ኣምላኽ ምስ ሰምዐ ባርያኻ ይሰምዕ ኣሎ እሞ ወ ኣምላኽ ተዛረብ በሎ። ሳሙኤል ከዓ ዓበየ፣ እግዚአብሔር ድማ ምስኡ ነበረ እሞ ካብቲ ኩሉ ዘረብኡ ገለ እኳ ናብ ምድሪ ኣይወደቐን።